ማዕበል ዓጋመ ድዩ? ትባ ኣንድነት። ትግራዋይ እዩ ማዕበል ግን። ክንደይ ተጋሩ እኮ ኤርትራውያን ኣብ ኤርትራ ታሪክ ዝሰርሑ ተጋሩ ኣለዉ። ክንደይ ጅጋ። ናይ ካልኦት ሰባት ባህሊ ምቁንጻብ ይትረፍካ። ሕጂ ማይጨው ማለት ዕዳጋ ሓሙስ ሓሊፍካ ትግራይ ማለት እዩ ማይጨው ዝበሃል። Thank you። ንገረለይ፣ በጃኻ ንገረለይ። እዚኣ ግን ትግራይ ትበሃል ዓዲ ኣቦታት እያ። በቃ ዓዲ ኣቦታት ልዕሊ ማንም ዓዲ ኣቦታቱ። እቲ ዘረባ እዩ እምበር ትኽክል፣ ተካይዳኹም ትኽክል ኣይኮነን ኣቦ ቀሺ። ካብቶም ተፈለጥቲ ንብሎም ጥዑም ተፈጠርቲ ካብ ናይ ኤርትራን ካብ ናይ ትግራይን ናይ ንመን ሰሪሕኻ? ናይ ሮባ፣ ናይ ሮቤል ሕጂ ሰለስተ ደርፊ ሰሪሐሉ ኣለኹ። ሮቤል ሽኮር እኮ። ካብ ህዝቢ ዳሓተትናዮ ወይ ካልእ ተዝህሉ የስ፣ እዚ ብስሬና ኢና ንገብሮ ነይርና። ትግራይ ኣላ። ትግራይ ከይዳ? እቶም ዝኸዱ ከይዳ። ኣብ ትግራይ እያ ዘላ። እወ። መመን ዓልያ ዳ? ስለዚ እዚኣ ብምዝራባ ምኽንያት ሲ ተኣሲራ ይብሉና ኣለዉ። ወሊደ ከይትሞተኒ ከይትጠፍኣኒ ከዓ። ሓቅኺ። ብጥሜት ከይትሞተኒ። ክንደይ እያ ገይራ ካብ ትኸይድ? ዝነበሩ ባዕረ ሮዳስ በሎ ገለመ እዚ ዝነግረኩም ዘለኹ ስለ ድወፅ ክወፅእ ስለ ዝደለይዎ እየ ዝነግረኩም ዘለኹ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ደሕና ዲኹም? እንሆ ንሎሚ እውን ከምቲ ልሙድ ብሓድሽ ቪድዮ ቢልና ተራኺብና ኣለና ማለት እዩ። ክሳብ መወዳእታ መደብ ምሳይ ጸኒሕኩም ኣብ መወዳእታ ድማ ታም ክንሕወስ ቪድዮ ክንሰርሕ። ታፕታፕ ግበሩ። ኧረ ፎሎ በሉን። ሸረፈለው ስለ ትብሉ ኣዝየ ኣዝየ ዘመስግን። ናብ ናይ ሎማዓንቲ ቪድዮ ክንሰግር ኢና። ናብ ናይ ሎማዓንቲ ቪድዮ ቅድሚ ምስጋርና ግን ርእይቶ ንትህቡ፣ ሳብስክራይብ ንትገብሩ ኩልኹም ማለት እዩ ዝለዓለ ምስጋና ኣለኒ። እሺ። ናብ ናይ ሎማዓንቲ ርእይቶ እውን ተመሳሳሊ ክንሰግር ኢና። ዋው ብጣዕሚ ሽደን ደስ ዝብል ናይ ሰላም ሰብ ኢኻ። ኣጆኻ በርትዕ ቀጽሎ ይብለኒ ኣሎ ማለት እዩ። ደስ በለ ኣንገሶም ሓወይ የቐንየለይ፣ ክብረት ይሃበለይ። ኣዝዩ ብጣዕሚ ደስ በሃልን ሃናጽን ዝኾነ ርእይቶታት እንድዩ። ናብቲ ዝቕጽል ዘሎ ቪድዮ ክንሰግር ኢና። ኣብቲ ዝቕጽል ቪድዮ ከኣ ንሪኦ ከምዚ ትሪእዎ ዘለኹም ብሓደ ቀሺ ኢና ጀሚርና። ቀሺ ማርቆስ ደባስ ይበሃሉ። ጅምር ኣቢልና እዞም ኩሎም ኣለዉ እዮም። ሕውስውስ ዝበለ ቪድዮ እዩ። እስከ ንቐጽሎ እሞ እቲ ቁም ነገር ንስምዓዮ። ትግራይ ትበሃል ዓዲ ኣቦታት እያ። በቃ ዓዲ ኣቦታት ልዕሊ ማንም ዓዲ ኣቦታቱ። እቲ ኣውራጃ ዓጋመ ዝበሃል እታ ዓዲ ቆልቋል እትበሃል ዓዲ ኣቦ እያ፣ ዓዲ ወለዲ እያ። ኩላትና ሓቢርና ንካፈል። እስኪ ናብቲ ሕውነት ንምጻእ። ሕውነት፣ ሕውነት ንብሎ ዘለና ብጂኦግራፊያዊ ቅርበት ድዩ? እሱ እንተኾይኑ ዓንተወይ ክገልጾ ጸኒሐ። በዚ ብሱዳን ብምዕራብን ብሰሜንን ዘሎ ዶባት እንተርኢናዮ፣ ኣብ ውሽጢ ኤርትራ ብዳዌት ኣሎ፣ ኣብ ሱዳን ከኣ ብዳዌት ኣሎ። ኣብ ውሽጢ ኤርትራ ትግረ ኣሎ፣ ብሸነኽ ሱዳን ከኣ ትግረ ኣሎ እናበለ ይኸይድ። በዚ እንተኸይድና ንደቡባዊ ምብራቕ ከኣ ብሄረ ዓፋር ኣብ ሰለስተ ተመቒሉ ንሪኦ። ሓደ ኣብ ኢትዮጵያ ኣሎ፣ ሓደ ኣብ ኤርትራ ኣሎ፣ ሓደ ኣብ ጅቡቲ ኣሎ። በዚኣ ብደቡብ እንተመጺእና ከኣ ከም ኩሉ ናይ ሳልሳይ ዓለም ሃገራት ዘጋጠመ ነገር እዩ። ኣሕዋተይ፣ እታ ቁልፊ ኣብዚኣ ኣላ። ሕውነትስ እንታይ ማለት እዩ? ቅርጺ መሬት ድዩ ወይስ እቲ ዝዳው ዘሎ ኢሉ ብሰለስተ መኣዝናት ተቐሪቡ። ብዳዌት ኣብ ሱዳን ኣሎ፣ ኣብ ኤርትራ ኣሎ፣ ትግረ ኣብ ኤርትራ ኣሎ፣ ኣብ ሱዳን ኣሎ፣ ዓፋር ኣብ ኤርትራ ኣሎ፣ ኣብ ኢትዮጵያ ኣሎ፣ ኣብ ጅቡቲ ኣሎ ኢሉ። ብደቡብ እንተመጺእና ግን ብመግዛእታዊ ዝፈጠሮ ኣሎ ኢሉ። ሕጂ ርእዩ፣ እቲ ደቡብ ዘሎ ኣብ ኤርትራ ምስ ትግራዋይ እንታይ እዩ መንነቱ ኣይገለጽ። እታ ነብስኻ ምጽላሕ ጀምዳ እዩ። ንስኻ ምስቶም ተጋሩ እንታይ ኢኻ? ንሶም ከ ምሳኻ እንታይ? ናይ ትግረ ሰብ ኢኻ፣ ናይ ዓፋር ሰብ ኢኻ፣ ናይ ብዳዌት ሰብ ኢኻ፣ ናይቲ ተዛራቢ ትግርኛ ዝነበረ ግን እንታይ ኢልካ? ከይድካ እታ ትግራውነት። ትኽክል ኢኹም ኣቦ ቀሺ፣ ግን ሕጂ እቲ ዘረባ እዩ እምበር ትኽክል፣ ተካይዳኹም ትኽክል ኣይኮነን ኣቦ ቀሺ። ሕውነት ግርም ዘሎ እዩ። ንስኹም ሕውነት ክተምህሩ እንተለኹም መንፈሳዊ ሕውነት ማለት ክርስቶሳዊ ሕውነት፣ ንስኹም ክተምህሩ እንተለኹም ባህላዊ ማለት ናይ ሕውነት ምትእስሳር ምስ ሃይማኖታውን ኣመጻጽኣ ሕውነት ብዝምልከትን ምስ ሃይማኖት እንድሕር ደኣ ኣለዎ ኮይኑ፣ ምናልባት ዳዊት ሰሎሞን ወለደ ዝብል ቆጸሮ ድሕሪ ኣቲኹም ኣብኡ ክትህልዉ ትኽእሉ ኢኹም። እንታይ እዩ ናብዚ ኣብጺሑኩም? ስእነት ስራሕ ድዩ? ስእነት ስራሕ ክብለኩም ከለኹ ኣብ ዩቱብ መጺኹም ከምቲ ንሕና ንሰርሖ ዘለና ክትሰርሑ ድልየት ሓዲሩኩም ድዩ? ወይስ ናብቲ ጥልቁይ ዝኾነ ናትና ዘሎ ናይ ዞባ ናይ ሕማም ርእሲ ዝኾነ ፖለቲክስ ክትኣትዉ ደሊኹም ንስኹም እውን መስቀል እሞ ገይርኩም ምስ ቆቢዕኹም? እዚስ ነውሪ እዩ። ተካይዳ ዝበልኩሞ ግን እቲ ሰብኣይ እኮ እንዳፈለጠ ዝደቀሰ እዩ። ሕጂ ኣነ ከምዚ ዝበሉ ሰባት ብዙሕ ኣየድህበሎምን እየ። ንምንታይ እንተኢልኩም ስም ክጽውዕ ንባዕሉ ዘሕፍሮ ዘሎ ርእሱ መጀመርታ ኣነ ዓብዪ ሰብኣይ እዩ፣ ግን ርእሱ ንእሽለይ ምዃኑ ዓቂነ እየ። ፊዚካሊ ዋላ ይዕበ እምበር መጀመርታ ክሰምዖ ከለኹ ወዲ እየ። ሕውነት ማለት ቀረባ ስለ ዝኾነ ድዩ? ሕውነት ማለት ጎረቤትና ስለ ዝኾነ ድዩ? ሕውነት ማለት እንዳበለ ክትንትን ውዒሉ ማለት እዩ። እዚ ማለት ሓው ማለት ብስጋ ጥራሕ ዘይኮነስ እቲ ብራዘርሁድ ዝበሃል ነገር ማለት እዩ። ብብዙሕ ናይ መነባብሮ ምትእስሳር፣ ናይ ኣይደንቲቲ ሸንሸል ዝተጠለፈ ብብዙሕ ማለት እዩ። ቋንቋ እኮ ሓንቲ ኢለመንት ኢልና ኢና ንወስድ። ግን ሓደ ትግርኛ ዝዛረብ ዝኾነ ሰብ ኣብ ኡጋንዳ ቀደም ወላዲኡ ኣብ ትግራይ ስለ ዝነበረ ከይዱ እንድሕር ደኣ ምሂርዎ፣ ግን ኡጋንዳዊ እንተኾይኑ ሲ ካብ ሓደ ኤርትራ ዝዓበየ ብትግርኛ ዝዛረብ ኣይቐርበንን ኢሉ ፈልዩ እዩ ዝርዳእ ማለት እዩ። ምኽንያቱ ክልቲኦም እዚኦም ቋንቋ ትግርኛ ይዛረቡ ኣለዉ። ማንነት ዝበሃል ነገር እንታይ ምዃኑ ኣይፈልጥን። ኣይደንቲቲ ማለት ንምትንታን ዝጸገሞ ሰብ እዩ። ክትንትን እንድሕር ደኣ ጀሚሩ እውን ብቦርደር እዩ ትንትኖ። ስለዚ እቲ ቆቢዕ ፈውሲ ቁሪ ጥራሕ ኣይኮነን ኣቐሚጥዎ ዘሎ፣ ፈውሲ ድንቁርና እውን እንተዝኸውን ኢሉ የቐሚጥዎ ነይሩ፣ ግን ቁም ነገር ክሰርሕ ኣይረኣናዮን። ኪድ ኪድ ናብዚ ክንሰግር ኢና ማለት እዩ። ኣቦ ቀሺ ሰሚዕና ኣለና። እሺ። እወ፣ ማዕበል ዓጋመ ድዩ? ጽቡቅ ኣንድነት። እወ፣ ክንደይ ተጋሩ እኮ ኤርትራውያን ኣብ ኤርትራ ታሪክ ዝሰርሑ ተጋሩ ኣለዉ። ክንደይ ጀጋኑ። ዋላ ማዕበልሲ ቅድም ቅድም እቲ ደይፈልጥዎ እምበር ኣብ ማይ ድማሲ ማይ ጨው ዝበሃል ቦታ ኣሎ። Thank you። ንገረለይ፣ በጃኻ ንገረለይ። እዚኣ ግን ኣብ ማይ ድማስ ማይ ጨው ዝበሃል ቦታ ኣሎ። ሕጂ ማይ ጨው ማለት ዕዳጋ ሓሙስ ሓሊፍካ ትግራይ ማለት እዩ። ማይ ጨው ዝበሃል በዚ መኾኒ ትግራይ ማለት ኣላማጣ ማይ ጨው ዝበሃል ከተማ ኣለዎ። ኣንተ እንዲያ ክረዲእኻ እንዲ ከምኡ ኣሎ ኣብ ትግራይ? እወ፣ ማይ ጨው ዝበሃል ከተማ ኣሎ ኣብ ትግራይ። እዚ ምስ ጣልያን ተዋግኡሉ ቦታ፣ የማይ ጨው ጦርነት ገለመለ ብሉ እንዲዮም ሰምዑ እንተኾንኩም ማለት እዩ። ሕጂ ማይ ጨው ትበሃል ከ ኣብ ማይ ድማ ኣሎ ቦታ ማለት እዩ። ማይ ድማ፣ ማይ ድማ ባይ ዘ ወይ መሬት ማይ ጨው እዩ ወጣ ባኡ ከላ። እወ፣ ሕጂ ኤኒወይ ሰብ ዋላ ስኩን እምበር ደይትኸውን። ሕጂ ሓደ ሰብ ኢቭን ትግራዋይ እንተኾነ ክንደይ ተጋሩ ድዮም ዘለዉ ኣብ ኤርትራ? ሕጂ ብቐዳማይ ምስ ከድኩሲ እንዳ ተጋሩ ስድራ ቤት ነይሮም ኣብ ገዛውትና ማለት ኣለዉ ዶ ኢሎም ሓቲተዮም፣ እወ ኣለዉ ኢሎም። ከይደ ሰላም ኢለዮም ኣትየ፣ ኣቦኦም ሞይቶም ጸኒሖምኒ፣ ኣዲኦም ኣላ። ተጋሩ እዮም ንነግረካ ኣለኹ። ኣዲኦም ኣላ፣ ከመይ ኣለኹም ኢለዮም፣ ጽቡቕ ኣለና ገለመለ ኢሎምኒ። ኣበይ ኣሎ ደኣ ሰሌ ኢለዮም፣ ተሰዊኡ እንድዩ። ሰሌ በይ ተሰዊኡ? ትግራይ ንኤርትራ እዩ ተሰዊኡ። ትግራዋይ እዩ ግን በቡን በዲኡን ትግራዋይ እየ ድብለካ ዘለኹ። ኣብዚ ቀዳማይ ካልኣይ ሳልሳይ ወራር ተሰዊኡ። ሓንቲ ሓፍቶም ኣላቶም ብርካ ተሃሪማ ብምርኩስ ትኸይድ መምህር ገለመለ ትሰርሕ ኣላ፣ ረኺበያ ማለት። ሕጂ ሰዋ ጽቡቕ እዩ። ሕጂ ወዲ ጣባ ማለት ብመስዋእቲ ስለ ዝኾነ ንሕውነት ማዕበል ማለት ህግደፋውያን እንታይ ክገብሩ ጀሚሮም ብኣንጻር ብርጌድ ንሓመዱ ማንነቶም ንኸረጋግጹ ሰርቲፊኬት ምምጻእ ማለት እዩ። ዘመንያ ግርምቢጥ ማይ ንዓቐብ ኢሎም። ጽቡቕ እሺ። ቀጺሉ ግን እዚ ኩሉ መጺኡ ዘሎ ተመስጊና ንእግረ መንገድና ዘለና እውን የቐንየልና ወዲ ጣባ። ቅድሚ ሕጂ ኣብቲ ኹናት ግዜ ማለት እዩ ንምንታይ ከምዚ ትገብሩ? እቲ ትግራዋይ ኣብኡ ዘሎ እኮ ኣብዚ ዘላ ሓፍቲ ኣዲኡ ሓወቡኡ እኮ እዩ ዝቐትል ዘሎ። ስለዚ ኖ ንትግራይ ክኸድ የብሉን እቲ ኹናት፣ ከምኡ ክግበር ኣይነበሮን ኢሉ እኮ ኣይተማጎተን። ንምንታይ ተማጒቱ? እዚ ፍሉጥ እዩ። ሕውነት ናይ ማዕበል ትግራዋይ ማለት መበቆል ማዕበልሲ ትግራዋይ ምዃኑ፣ ግን ትግራዋይ ምዃን ሽግር ከም ዘይብሉ እዩ እምበር ዝዛረበና ዘሎ ትግራዋይ ምዃኑ ማዕበል ነጊሩና፣ ሽግር የለን። ተዘይተረዲእኩም እየ ዝትንትነልኩም ዘለኹ። ንረዳእ እንዶ ብዕምቆት። ትግራዋይ እዩ ማዕበል፣ ግን ስማዕ እንዶ እኳ ከምዚ ዝገበሩ እኮ ኣለዉ እዮም፣ እንታይ ኮይንካ ትሓዝን እዩ ዝብሎ ዘሎ። ማለት ብደንቢ ገይሩ እዩ። ማይ ጨው ማይ ድማ እንተበላ፣ ዕዳጋ ሓሙስ ሓሊፍካ እንተበላ፣ ገለ እንተበላ፣ ኣረጋይ ሓጎስ ፈሊጡ ተዛሪብዋ እንዲ ካብ መጀመርትኡ። ግን ኣነ እኮ ማዕበል እንታይ ኢለዮ? ተኸቢርካ እንተሓፊርካ ንበር። ናይ ካልኦት ሰባት ባህሊ ምቁንጻብ ይትረፍካ። ጎረቤታችን ዶ ደቂ ሓንቲ ብዕራይ ዶ ምባል ይትረፍካ። እቲ ጉድጓድሲ ኣንውሕ ኣቢልካ ኣይትኹዓቶ። ንእከለይ ትቐርቦ ንእከለይ ትርሕቆ። ኣብኡን እስክላ ንስክላን ኢና። ክንውለድ ከለና ክንፍጠር ከለና ከምኡ ኢና። ሰንሰለት ኢና ኔርና፣ ተኣሳሲርና ኢና ብደም። ብዙሕ ተተባህለ ዋላ መልሓስ እንተውፀአ እቲ ሪል ፕራክቲካል ሲቹዌሽን ግን ተዋሊድና ኢና፣ ሓደ ኢና ኔርና፣ በቃ ሓደ ዓዲ ኢና እኮ ኔርና። ሓደ ራእሲ ይመርሓና፣ ሓደ ኣታ ናበይ እየ ዝኸድ? ኣታ እዞም ርእሲ ጥልቂታት ዝኾኑ ሰባት ኣይተምፁለይ፣ ግደፉ፣ ግደፍ፣ ግደፍ። ትግራዋይ ምዃን ኩን ዋላ እየ ድብለካ ዘለኹ፣ ዋላ ምዃን እንታይ እዩ እሞ ማለት እዩ? ሕጂ ኣነ ኣረጋይ ድበሃል በዓል በለስ እየ ድፈልጥ፣ ኣረጋይ ድበሃል ዓረብያ ኩን ዋላ፣ ኩን ዋላ ኢኻ ግን ኩን ዋላ እንተኾይንካ ግን ዋትስ ዘ ፕሮብሌም? እንታይ ሽግር ኣለዎ እዩ ዝብል ዘሎ። ሕጂ ትግራዋይነት እስ ኦኬ ኢሉ ዝቕበሎ ዘሎ ንምንታይ እዩ? ንናይ ማዕበል ትውልዲ ቨሪፋይ ንምግባር ስለ ዝተጠቐመሉ እዩ። ንናይ ሰልጠነ እንተትኾንክ። ኣይ፣ ኢለኩም እኮ ገና ነንባዕላ ዘይትተኣማመን መንግስቲ ኣይትጸንዕን ተባሂሉ ተጻሒፉ፣ ውዱዕ ኣብኣ ክትበሃላ ኢኽን። ደፊ እሺ። ዝፈልጥ ኣብ ዓድና እምበር ኣረጋይ ድበሃል ኤርትራዊ ከማን ሰሚዐ ኣይፈልጥን። ኣብታ ኣስመራ ስለ ዝተወለድኩ። ኩሉ ፈልጥ። ሕጂ እዚ ሰብ እዚ ነዚ ዓሻ እዚ ክነግረካ፣ እዚ ዓሻ እዚ 40 ገለን ገይሩ እዚ ኣሜሪካ ገዛ ሰሪሐ ፓላሶ ገለ ብል። ደንጉዩ። ኣነ 10 ዓመት እየ ገይረ ብስደት። ስደት ምስ ተበልዐ እየ መፅየ። ተረዲእካ ኣሎ? ኣርብዓን ገለን ዓመት መፅዩ እዚ ሃላይ ሓንቲ ብእንግሊዘኛ ከማን ሓንቲ ሰንተንስስ የብለካ ኣለኹ። ሓንቲ ወርድ ክፅሕፍ ኣይኽእልን እዩ። ኩሉ ግዜ ግን ኣውራጃ፣ ኣውራጃ፣ ኣውራጃ። ሕጂ ኣረጋይ ሓጎስ ነታ ጓል ሓዚኑላ ወይ ገለ ኣይኮነን። ኣውራጃዊ ስምዒታት ስለ ዘለዎ እዩ ዝሃርም። ኣረጋይ ሓጎስ ንምንታይ እዩ እዚ ኩሉ ግዜ፣ you know፣ ንምንታይ እዩ? ካሎም ስራሕቲ ክንደይ ሰሪሐልካ ትሓስብ? ንኣብነት ፀገም ብዙሕ እዩ። ይፀዓነካ ኣለኹ መስለኒ። መዓት እዩ። እንታይ እሞ ብቁፅሪ ክንድዚ ክንብሎ ኣይንኽእልን። ገና ከዓ ክንሰርሕ ኢና። ካብቶም ተፈለጥቲ ንብሎም ፅዕንቶ ፈጠርቲ ካብ ናይ ኤርትራን ካብ ናይ ትግራይን ናይ እንመን ሰሪሕኻ? ንተመልካቲ እውን ንምፍላጥ ዝኣክል። ንምዝኽኻር ማለት እዩ። እወ። ብዓብዩ ናይ ዝተወሰነ፣ እወ። ቆርጫጭ ኣሎ። እወ። ዘበት ዜማን ኣሬንጅመንትን ሚክሲንግን ማስተሪንግ። እወ። ናተይ ሂብኪ ዜማን ኣሬንጅመንትን። ኣይወርድን ክብሌ ሙዚቃ ኣሬንጅመንትን ሚክሲንግን ማስተሪንግ። ዕሽሽ ሙዚቃ ኣሬንጅመንትን ሚክሲንግን ማስተሪንግን። ናይ ሮቤል ሕጂ ሰለስተ ደርፊ ሰሪሐሉ ኣለኹ። እወ፣ ሮቤል ሽኮር እኮ። ሕዚ እውን ደይወፀ ክልተ ደርፊ ኣሎ። ሓዲኡ ናተይ ዜማ፣ ሓዲኡ ከዓ ካሊእ ዝተሰርሐ ማለት እዩ። ናይ ኤሳው ክልተ ደርፊ፣ ሓንቲኣ ኣይወፀትን፣ ሕዚ እያ ትወፅእ፣ ሓንቲኣ ግን ወፂኣ እያ። ናይ ጓል ከረን ትግረ እዩ። ብጣዕሚ ደስ ኢልዋ፣ ቆርጫጭ እዩ ዜማ ሰሪሕላና፣ ክንክረ እወ። ደስ ኢልዋ ትህርመቶ ማለት እዩ። ብዙሕ እዩ። ማለት ገና ናይ ዓበይቲ ደረፍቲ ኣሎ ዝሰራሕኮ ገና ማለት ሕዚ ኣብ ፕሮሰስ ስለ ዘሎ እወ፣ ናይ ስራሕ። እከለ ናይ እከለ ክብል ስለ ግን ብዙሕ ከዓ ዝረሳዕክዎ ስለ ዘሎ። ስርሑ ገና ከዓ ክንሰርሕ ኢና ኢሉ። በቃ ስነ ጥበብ ደው የብሉን፣ መሳግር የብሉን። ክንሰርሓሉ ኢና፣ ክስማዕ እዩ እቲ ቋንቋ፣ ክሰሓቀሉ እዩ፣ ክንስዕስዕ ኢና፣ እስከ ትሽም ክንብል ኢና ማለት እዩ። ከምዚ ብዙሕ መስሓቅ እውን ከዓ ስለ ዘሎ። እሺ። ውሽጢ 30 ዓመት ኣብ ሃገረ ሓማሴን ጽልኢ ትግራይ ተጋሩን ብመደብ ክስብኽ ጸኒሑን ኣሎ እሞ፣ መን እዮም እቶም ጽልኢ ዝሰብኩ? እንታይ ዕላማ እዩ ኸ ዘለዎም? ብሓፈሻ እቶም ነዚ ጽልኢ ዝሰብኩ ኩሉ ግዜ እዞም ሕጂ ገዛእቲ ደርቢ መራሕቲ ዘለዉ ኣብ ኤርትራ እዮም ኩሉ ግዜ። ሕጂ ነቲ ጽልኢ ቀጻሊ ክገብርዎ እንድሕር ኮይኖም ወይ ንሳቶም ቀጻሊ ኣብቲ ሃገር መራሕቲ ኮይኖም ክኸዱ እንድሕር ኮይኖም፣ እታ ሓሳብ ንሳ እያ፣ ካብኣ ትበልጽ። ሕጂ ንስኻትኩም እዞም ናይ ዳዊት እንታይ እያ ትበሃል ኣርማ ሎጎ ጌርኩም ትንቀሳቐሱ ዘለኹም ሰባት እዚ እንታይ ኢና ክንብለኩም ሽምኩም? እዛ ናይ ኣግኣዝያን ገለ ትበሃል ነበርኩም ንስኻትኩም ዲኹም? ኣይ፣ ኣይ፣ ቁም ነገር ዘይብሉ። በቃ ሓራይ እስኪ ብዝኾነ ሓሊፍና ኣለና። ትፍጠር ሃገር ምስ ህዝቢ ትግራይ ከምዚኣ እያ። ማይን ጸባን ወሓጥዋ። ማይን ጸባን፣ ማይን ጸባን። እዚኣ ክፈልጡ ኣለኩም። ማይን ጸባን ኮይና ክንነብር ኢና። ግርም። እሺ። ትግራይ ኣላ። ትግራይ ከይዳ? እቶም ዝኸዱ ከይዳ። ኣሃ፣ ኣብ ትግራይ እያ ዘላ? እወ። መን ኣልያ ዳ? መን ከኣልያ ዳ? እሱ ኢላ እንተ ቢለ ኣነ እታ ዘለሃኒ ብሰብ ገለ ገይረ ስጋ። ኣብዚ? እንታይ ደኣ ክገብር? ከመይ ኣኽልክ ማሜ ማዕረይ እዚ እንዳሰራሕክ? እንታይ ደኣ እሞ የግዲ ወሊደ ከይትሞተኒ ከይትጠፍኣኒ ከዓ። ሓቅኻ። ብጥሜት ከይትሞተኒ። ኣይዳ። ክንደይ እያ ገይራ ካብ ትኸይድ? ግለሰብ ምስታ እዛ ቪድዮ ማለት እዩ ኣብ ዝተፈላለዩ ከባብታትን ቦታታትን እንዳኸደት ኣቃሊሓታ፣ ብዙሕ ዘቃልሓቶ ጉዳይ ነይርዋ። ማለት ኣብ ጎደና እንዳሓተተተን ነዘን ዓባይ ሰበይቲ ኣዴና ወላዲትና ይረአያ ማለት እዩ። ስለዚ ጉላደን ወይ ከዓ እታ ጓለን ምስአን ከም ዘየላ፣ ተሰዲዳ ወፂኣ ከም ዘላ፣ እሞ ከዓ ብጣዕሚ ጸጊምዋ ከም ዘሎ፣ ንሰን እየን ዝጥውረኣን ገንዘብ ዝህበኣን ማለት እዩ። ስለዚ እዚኣ ብምዝራባ ምኽንያት ሲ ተኣሲራ ይብሉና ኣለዉ። ብጣዕሚ እዩ ዝገርም። ምኽንያቱ እዋ ክትእሰር እያ ግዴታ፣ ከበድቲ ነገራት እኮ እዮም እዚኣቶም። እሺ ንቐጽል። ዝነበሩ ባዕረ ሮዳስ በሎ ገለ በዚ ዝነግረኩም ዘለኹ ስለ ክወፅእ ስለ ዝደልየዎ እየ ዝነግረኩም ዘለኹ። ልዕሊ ወርሕን ገለን ተኣሲሩ። ልዕሊ ወርሕን ገለን ኣባላትና ተኣሲሮም ከለዉ ኣነ ብጭቕ ኢለ ተዛረብኩ። ግን ነግረኩም ነይረ። ንከታተሎ ከዓ ስለ ዝነበርና ነቲ ዝሃብዎ ክሲ ኣብዚ ዲያስፖራ ኣብዚ ደገ ዘሎ ቆራዲድ ነዚ ናይ ደሃይ ቤትና ንገብሮ ዝነበርና ንዓና ብሕማቕ ኣተርጒሞም፣ ብሕማቕ ተረዲኦም ገለመለ ይሰድሎም ነይሮም። ብትብዓት ንሕና ከዓ ነቲ ጉዳይ ስለ ዘረዳእናዮም ነቶም ዝምልከቶም ኣካላት እቶም መሳርሕትና ወፂኦም ኣለዉ። ብትብዓት ካብዚ ናብኡ ዝወሃብ ዝነበረ ብዘየገድስ፣ ኣነ ሓደ ሓደ ግዜ ዳት ማች ዲና ኢኻ ትብል ክነግረኩም ጸኒሐ። እዚ ካብ ህዝቢ ዳሓተትናዮ ወይ ካልእ ተዝህሉ፣ የስ፣ እዚ ብስሬና ኢና ንገብሮ ነይርና። ጽቡቕ። ስለዚ ሮዳስ ተኣሲራ ዝብል ነበረ ማለት እዩ። እዚኣ እያ እታ ተኣሲራ ዘላ ሓፍቲ ተባህለት። እዛ ሓፍትና ብምንታይ እያ ደኣ ተኣሲራ? ባይ ዘ ወይ ኣብዚ ሕጂ እዋን ተፈቲሓ ኣላ። ክትፍታሕ ከላ ከኣ እንታይ ዝበሃል ማለት እዩ? እንታይ ዝበሃል ካብ እስር ቤት ክትወፅእ ከላ? ብትሕጃ ዘይኮነስ፣ ኣምፅኡለይ። ብዋሕስ ወፂኣ ኣላ ማለት እዩ። ንልዕሊ ሓደ ወርሒ ግን ተኣሲራ ከም ዝነበረት፣ ብዋሕስ ወፂኣ ኣላ። ሕጂ እሞ እንታይ ጭብጥን መርትዖን ኣሎ? ልዕሊ ሓደ ወርሒ ተኣሲራ ስትብሉና ኣለኹም። እዚ 100 ካብ 100 ከምዚ ንብለካ ዘለና ተኣሲራ እያ። እንድሕር ደኣ ክትፈልጥ ደሊኻ፣ ሓደ ኣብ ኣለና ዋልታ ሓሶት ወይ ኣለና ዋልታ ውሸት ትሰርሖ ዝነበረት ሙቪታት እውን ተኸታተል፣ ንሓደ ወርሒ ዝኸውን ከም ዘቋረጸት ዝብል እዩ ማለት እዩ። ጓል ራያ እየ ድበሃል። ኣምባሳደር ወንድሙ፣ ኩሉ ነገርና ለሓደ ኣካል ህብናዮ ኢና ነብርና ልብል ሓሳብ ዳርጋና ኩልና ተጋሩ ንስማዕመዐሉ ሓሳብ እዩ። ኩሉ ጉዳይና ለሓደ ኣካል ህብናዮ ኢና፣ እዚ ንስማዕመዐሉ ኢና። ልምንታይ ኣብ ተሓታትነት እማ ናዕነን ኣለና? እንድሕር ኩሉ ነገርና ለሓደ ኣካል ህብናዮ ኣብ ምሕታት ልምንታይ ኢና ወታእታዕ ብልና ወይ እስካዕ ሕዚ ተሓታትነት ለያስፈና ልብል ሕቶ እንሀኒ ማለት እዩ። ብምቕጻል፣ ትግራይ ተጋሩ ይሃመ ኢና፣ ትግራይ ተመግዲራ ተጋሩ ተበቲንና ኢና እንህና ይብል ልሓስብ። ሶ እዚ መፍትሒኡ እንደገና፣ ብዛዕባ ውዕል ፕሪቶርያ ኣብ ዝተፈላለየ ሶሻል ሚድያ ንባዕሉ ብዙሕ ግዜ ሓሳባት ይወሃቦም እዩ። ብዙሕ ምኽርታት ይኹን ብዙሕ ጸጋታት ድዩ ፈተናታት ድዩ ላተባሃለ ብዙሕ ምንቅስቃሳት ላተግበረሉ ጸኒሑ እዩ። ግን ብጣዕሚ ዝገርም ነገር ሓደ ሓደ ግዜ ትግራይ ትበሃል ዓዲ ሓድገያስ ፕሪቶርያ ትበሃል ዓዲ እስካዕ ትመስለኒ። ብዛዕባ ፕሪቶርያ ብዙሕ ነገር ተወግዑ እዩ። ግን ኣብ ባይታ ሓንቲ ነገር ዝተገበረ ነገር ኸተኣዩ እንድሕር ብልና ምንም ነገር ኣይለይ። እዚ ላብ ማሕበረሰብ እንድሕር ምጽእ ብልና ተጋሩ በተለይ ማሕበረሰብ ትግራዋይ ጠንካራ፣ ጅግና፣ ተቓላሳይ፣ ብጣዕሚ ኣዝዩ በሊሕ ብዙሕ ነገር ላተባሃለ መጺኡ። ትኽክል ኣላ ማለት እዩ። ስለዚ ብዙሕ ግዜ ኢና ሰሚዕና ብዛዕባ ፕሪቶርያ ትበሃል ዓዲ። ዓድና መሲላ ክሳብ ትስምዐና እያ ኢላቶ ማለት እዩ። ሓሳባ ገሊጻ ኣላ። ጓል ራያ ዝበለቶ ነገር ዝወጾ ነገር የብሉን። ሓላፍነት መብዛሕትኡ መንእሰይ ንዝሃቦ ሓላፍነት ምስ ሃቦ ምናልባት እቲ ውድብ እንድሕር ደኣ ናብ ሽግር ኣትዩ ንሕና ክንኣቱ ንኽእል ዶ ንኸውን ኣይንኸውንን ዝብል ማለት ኣቲና ናብ ሽግር ግን ክንወጽእ ዶ ንስ ኣይንወጽእን ዝብል ጥርጣረ ስለ ዘለዎ ካሊእ መሪሕ ክቕይር ንባዕሉ ዕድል የብሉን። ምኽንያቱ ሓደ ኣብ ፍርሒ ተሸሚሙ እዩ። ካልኣይ ንሕና እንተዘይኮይንና ካሊእ ሰብ ለውጢ ከምጻልካ እዩ ዝብል ዝተነገሮ ዋላ ድሓን ኣይንገርዎ ግን ኣፈራሪሖም እዮም። ኣፈራሪሖምና እዮም። ውድብስ ኣፈራሪሓትና እያ ብሓጺሩ ማለት እዩ። እንታይ እዮም ዝብሉና? ከማና ዝኣመሰለ ውድብ የለን እዩ ዝብለካ። ሓራይ ዝኾነ በዓል ኣኼባ መጺኡ ካባይ ንላዕሊ ዝበልጽ ሰብ የለን። ኣነ እቲ ዝበለጽኩ ሰብ እየ። ንሕና ዘምጻናዮ ሓሳብ ዘመንጨናዮ ቅድሚ 50 ዓመትን ንድሕሪ 50 ዓመትን ዝቕጽል እዩ። ከምዚ ዓይነት ተራ ዝኾኑ ወግዕታት ማለት ንግዜስ ብኣግባቡ ዘይምርዳእ፣ ግዜ ዝጠልቦ ድማ ንዝገብሮ ነገር ዘይምፍላጥ ካብ ዝተበገሱ ኣተሓሳስባታት፣ ካብ ከምዚኦም ዝብገሱ ሓሳባት ኣብ ኣኼባታት ልሙድ እዮም። ሕጂ ትግራይ እንታይ እያ ትኾን ዘላ ኢልካ ክትሓቶ ተልካ ግን ዝኾነ ተሓታታይ ኣካል ግን የለን። እቲ ሓደ እታ ኩዕሶ እከለ እንድዩ ነይሩ ከምዚ የጥፊእዋ እዩ ዝብለካ ነቲ ግዜያዊ ምሕዳር፣ እቲ ግዜያዊ ምሕዳር ድማ ነቲ ኣብ መሪሕነት ዝጸንሐ ውዳበ ወይ ከዓ ነቲ TPLF ማለት እዩ፣ ንሱ የጥፊእዋ እታ ዓዲ ይብለካ። ክልቲኦም እውን ድማ ሓደ ኮይኖም እዮም ኣጥፊኦማ። መጀመርታ ሓደ እዮም ነይሮም። ሕጂ እዚኦም እንታይ እዮም ዝገብሩ እንድሕር ደኣ ኢልኩም ይዕነይኑ እዮም ዘለዉ ወይ ድማ ፍታሕ ክመጾ ዝነበረ ግዜስ ይቐትሉ እዮም ዘለዉ እምበር ፍታሕ ናይ ምምጻእ ድሌት የብሎምን ዝብል ርእይቶ እዩ ዘለና ኣነ ማለት እዩ። ጥቕልል ብዝበለ እስኪ ንስማዕ። ዕዉታት ኮይኖም ውግእ ዝግበር ነገር ገይሮም እዮም። ንሱ ጥራሕ ግን ኣይኮነን። ናይ ትግራይ ፖለቲካ እውን ክቕየር ኣለዎ እዮም ዝብሉ ዘለዉ። ናይ ትግራይ ፖለቲካ እውን ክቕየር ኣለዎ። በቲ ቅድሚ ሕዚ ዝመፃናዮ መንገዲ ኣይኮንና ንኸይድ። ኣያታትና ነኽብረኩም ኢና፣ ንሰምዐኩም ኢና፣ ግን ይኣኽለኩም። ንሕና እውን ሓሳብ ኣለና፣ ዕድል ሃቡና። ክነመዓራርዮ እኮ እዮም ዝብሉና ዘለዉ። እዚኣ ስታ ኮይና ስለዚ ዘይሰምዓ። እቲ ግዜ ካብቲ ቅድሚ ሕዚ ዝነበረ ዝተፈለየ ነገር እዩ ዝሓትት ዘሎ። ምስ ግዜ ተታሒዙ ዝመፀ ጉዳይ ድማ ሓያል እዩ። ኤግዛክትሊ። በቃ እታ ቅድሚ ሕጂ ዝዛረባ ዝነበርኩ ዘረባ እዚኣ እያ እታ ግዜ ንዓና ትጠልብ ተኮይና፣ ማለት ሓፀርቲ ኣብዚ ሕጂ እዋን፣ ብሓፂሩ ኣብዚ ሕጂ እዋን ዘለና መናእሰይ ትጠልብ ዲማንድ ትገብር እንድሕር ደኣ ኮይና፣ ብቅድሚ ሕጂ ዝነበረ መሪሕነት መልሲ ክትረክብ ኣይትኽእልን። ክሳብ ነቲ ጠለባታት ትረክብ ወይ ከዓ ተማልኣላ ድማ ወይ እንዳተረባበሽካ ትነብራ ወይ ቁም ነገር ተይሰራሕካ ትሓልፎ ወይ ዕንክሊል እንዳበልካ ይወግሕ መስ እምበር እቲ ዝጠልብ ነገር፣ ንኣብነት እሲ ማይ እንተፀሚእዎ ሰብ ማይ እዩ ክሰቲ ዘለዎ ተወዲያ እምበር ካሊእ ነገር ክትክእ ይኽእል፣ ግን ንግዚኡ ነቲ ፅምኢ ጠጠው ዘብል ነገር እዩ። ግን ወሳኒ ዘላቂ ዝኸውን ዓወት መፍትሒ ዝበሃል ድማ ነቲ ናትካ ዝነበረካ ሌጋሲ ብኣግባቡ ግሬስፉሊ ማለት እዩ፣ ከይተረበሽካ፣ ንካልኦት ሰባት ከይረበሽካ፣ ከይተረበሽካ፣ ንባዕልካ እውን ብክብረት ብክቡርካ ብምዕሩግካ ተለኻ ዝወደይ ከምዚኣ እያ ኢልካ ኣብ ክንዲ ምምሕልላፍ፣ ሕጂ ምስቲ መንእሰይ ህልኽ ምግጣም እንታይ ይበሃል እዩ መወዳእቱ ማለት እዩ። እቲ መንእሰይ ዝጠልቦ ካሊእ፣ እንታይ እዮም ዝበሃሉ፣ እዚ ህበይ ምስ ሓለፈት መደራጉሕ ዝበሃል ዘሎ ከምዚ እንተኮይኑ እዩ ማለት እዩ። ምስ ሓለፈ ዘረባ እውን ትርጉም የብሉን። ሶ ዲማንድ ዝግበር ነገር ፈሊኻ ምፍላጥ ኣድላይ እዩ። ኣንታ መንእሰይ ድማ ሕቶታትካ ካብ ክሕደት፣ ካብ ድፉን ሕቶ፣ ድፉን ሕቶ ማለት ንኣብነት ኦፕን ኢንድድ ኮስችን ክኾን ኣለዎ። ድፉን ሕቶ ማለት ዝምለስ ዘይኮነ፣ ፈጣሪ ንምንታይ ከምዚ ገይርና ገለገለ ናብ ዝብል ስኢሉ ኣብ ኣኼባ ኮይንካ ንባዕሉ ባይናሪ ሎጂካት ጌርካ ብምሕታት ዝፍታሕ እንተዘይኮይኑ እቲ ፀገም ኪንዮ ዝሓቶ ነገር እውን ሪኳየርመንት ስለ ዘሎ ተረዲእኻ ማለት እዩ። ብኣግባቡ ተረዲእና ንሕና ከም መናእሰያት ንሓቶ ነገር ምፍላጥ፣ ነቲ ሕቶ ክሳብ መልሲ ትረክብ ድማ ብኡ ምፅናዕ እዩ ዘድሊ እምበር እንታይ እዩ ሎማዓንቲ በዚ ናብቲ ፅባሕ በዚ ተላወዲቕ ዋጋ የብሉን። ሶ ናይ ሎማዓንቲ ቪድዮታት ሰሚዕኹሞም ሕውስውስውስ ዝበሉ እዮም። ገለገሊኡ ትውልዱ እዩ ዘፃሪ ውዒሉ፣ ገለገሊኡ መሪሕነት እዩ ዘፃሪ ውዒሉ፣ ገለገሊኡ ንስልጣን እዩ ዝጭነቐሉ ውዒሉ። ብዝኾነ ኮይኑ ነቲ ቪድዮ ሃይ ኢልና ጀሚርና ፖ ኢልና ወዲእናዮ ኣለና። ክሳብ መወዳእታ መደብ ምሳይ ፀኒሕኩም ኣብ መወዳእታ ድማ ሸረፈለው ኢልኩም ስለ ትኸዱ ኣዝየ ኣዝየ ዘመስግን፣ የቐንየለይ ክብለኩም እየ ዝደሊ። ልዋም ቅነ ይኹነልና፣ ፀፅቡቕ እንከየስምዐና። ቻው፣ ደሓና ቀንዩታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።